أظن لو ما عند فيديو كابزر أيو حدا قال علالات سي بزعبا ديكتاتورشيب انتاي مالت مخانو ساين فلت انزبل سب بزي حملو لو ما عندنا وقع علينا مغنياتو انتاي مالتي ديكتاتور بروخ مالت انتاي مالتي بمنقص بروخ زبهالي لنقن ديكتاتورشيب اين فلت ديكتاتور مالت ويك عماص مالت اين فلت انزبل سبات سلازت رأيو ويك سلازت رخوو مالتي زي بفولي انديو حيل ددبيتن ورجع بيته ود بيته نزحقو سوم قدايون كنقرأكم يمسؤون أول سعيد مالتي أول سعيد بزعبات صمدو سريحي مال الفيديو لو ما عندك أبوست جيرو مالتيو حجي أبتو بوست استقبل فيديو قد مقالة ملا ساعات كابزة تلعلو قدايات مبزحات وجزاء بسيلو ميمانس أقام فحبت تنزبلو ولا زي الرخو أكلات الرخيب كاس والكاب حدا أخيبانا يمكابن نجرانا يمبلع عنقل إنيرو مالتي باوروخا تأكيب كاسي كم نداسوا ناي محماي نغير يري الا انا خالي ولا حنت نغير ولا مهناتهم اوزن ورسات بمسرتهم تعي تحساسبا زلوم ايكون هيلهم بزعبا تግራዋይነት زلوم سمعت ቆጭዎም ዝዛረቡ ባዓላት አንዳርጋቸው ጽጌው ዘተገለመለ ዘሎ ገለዮም ዲአቶም ማለት ይስዋት ኤቨር ዘ ኬስ አፍተና ለም አንተ ቪዲዮ ግን ከም ትሕዝቱ ሒዝና ያመጽናልና ካልኦት አብ ናይ ውድብ አኺባታት ካብ ዝተዘርቡ ቃላትን ሙሶም ተታሒዞም ካብ ዝመጹ ጉዳያትን ቃሎም ማዓንቲ አጸቢቅና ንዕልልና ማለት እዩ እቲ ዳግመ ርክብ ናይ አሜሪካን ናይ ኤርትራን ዘሎ ጉዳይ ካ ኣብትሎ ናይ ሎም ማዓንቲ ዘሎ ነገር ብኸመይ ከም ዝጾሉ ማለት እዩ خالد عبد ዝበሎ ጉዳይ ኣሎ ናውን ክንድስኹም ፍትና ማለት እዩ እዚ ቻናል እዚ ሓደሽቲኹም ሳብስክራይብ ምግባርኩም ኣይትረስዑ ክብለኩም ይዝደለ ማለት እዩ እንድሕር ዳ ነባራት ኮይንኩም ድማ ሃናጻይ ርእይቶ ጻሕፉ ለይ ሰባት ከም በልኩም ዝተወሰነ ርእይቶታት ኣሎ هايلي ميكائيل بالغا الكامبو سلازبلني كم بحدش هايلي ميكائيل بالغا هيلي خمبو مالتي قني لي ازي تسفاي زبال ازي سبزي انتي كم زارب زلو كرداني هاي كالني كرداني كالن بك انا عايز ردان نغير ايكونن يبل هايلي ميكائيل بالغا مالتيو شومكا خاصله زبالا شوالم قنا مالتيو بتعامي يقرتا هايل شحوي مالتيو مولو هايلو لايك غيراتولا نزي فيديو بتعامي قني لي مولو حفتي جوزيف جون مالتي خلتي اشوميو جوزيف جون نقز زبل كومنت يقولوا مالتي نقز بطريقي بتعام از امبورطانت زغونه كومنتيو كما يزغبر طعميلو سامي سابا ازمزي بحري ناي كينيا ايو ازمزي بحري ناي كينيا زمرر ايتو مالتي از بحر زي مالتي از بحر ناي كينيا كاسلكم كفولي زي خامر يلو مالتنا زي سب مثل الاخويك امام اللاس زناده دايز مسل انويز نفت فيديو حيزكم كسغري نفت فيديو مالتيو بزي بيلان سغرينا ات فيديو زي تريو ነገር مالتيو ኢትዮጵያ በድሮ እየተጋደለች እየተማዋተች ነው የመጣች አይሆንም ተብላ ተነገረናል ይህን ስርዓት ባካችሁ ኢትዮ ኤርትራ ሱዳን ያግዙን ባካችሁ ድምጻችሁ አሰሙልን እያሉ መልእክት እያስተላለፉ ይገኛሉ ዛሬ ኢትዮጵያውያን ከናንተ ህዝብ ካልሆነ ለዓለም ድምጻችሁ አሰሙልን ከወንድም ከእህት ከኢትዮጵያ ኤርትራ ሱዳን ተባብረን ባንድነት ማን ቆምበት ዓላማ የለን ይህን ተልእኮን ስንፈጽም በዚህ ይህን ስንናገር አይናቸው እንባም ያነባ ደም ያነባ ሰዎች አሉ የገዢው ስርዓትና ስርዓት ተከታዮች ዛሬ እኔ ካለሁበት ማንኛውም ዘመን አፈራሽ በድሮና በጀት የደበደውክ ስልጣኔ አከብራለሁ የሚል ኃይል ተፈጥሮብናል حراي السواي زنتايلو مسيلكم كابت زغلو صقال زخونه يكون انا ندحردا زغصل كوينه سلطاني بزرخبكو زمنو بزفريو مسارحي كوقعي زبل منغسي تفطير زلو ኢትዮጵያ ነዚ ጉዳይ እዚ ንምግባር ድማ ሓግዙና ኩላኹም አካላት ዝብሉ ሰባት ሆነ አለው ንሕናውንኩም ኢና ንብል ዘለና ዝብል ገላልጻ ዘሎ በጥቋንቆ ማለት እዩ እንተኾነ ሕጃብ ዚ ጉዳይ እዚ እንታይ ተፈጢሩ ዘሎ እንታይ ዓይነት ድሌታት ዘለዎም አካላት እዮም ኣብዚ አኺባታት እዚ ተሳቲፎም ዘለው ኢልና እንተሓቲትና ድሕንነት ሃገር ዘተሓሳስቦም አለው ድሕንነት ሃይማኖት ዘተሓሳስቦም አካላት አለው ስግአትካ ዝብል ዘተአኻኸዎም አካላት አለው بتتصرر خامالتيو تزاور ስለዝኾነ ኢምበር ንትግራይ ዘይፈትዋ ግን ዝፈትዋ መስሎም ዝቀረቡ አካላት አለው بعد አንደርካቸው ጽጌ ወዘተ ማለትዩ ንሶም እዮም ብስሩን ምስ ሻዕቢያ ነተቀለሱ አብኡ እናሰልጠኑ ንተዓደሲ ንድሕሪት ካብዙ ሞለሶ ብስር በቃ ንትና ኢትዮጵያ ዝባል ፖለቲካ ውሽጣው ሰርሒታት ደገለ መንግስት ምቅያር ዝነበሩ ሹማምንት እዮም ድሓራፍቲ ሹሞቶም ነፍታ አቅሞምን ወይ
መቃባላ በነት መንግስት ማለት እዩ ሙድኩም አይተመቸውን ይሉ መስከለዮም ድሕራይ ሓደሽቲ አቀንቀንቲ ጽምዶ ወዘተ ገለ ማለት ሓደሽ ታሪክ ፈጢሮ ማለት እዩ ፈተው ተሕውነት መሲሎም መጽዮም በጠቅላላ አይታ አንዳርጋቸው ጽጌ ገለ ዝበሃል ሰብአይ ዘለዓለሙ ዘንተ ዓለሙ ማለት እዩ በጣም አብዚው እኔ የሚያስጠላኝ እኔ እኮ እንዳበለ ማለት ይዛረብ በቃ በጣም ስምዒት አለው በጣም ናይ ጽላ ስምዒታት ከም ዘለዎም ሰባት ተአኪቦም አለው በጠቅላላኦም ካብዚ ሰምዑን ዘይሰምዑን አለው ኦፍ ኮርስ ህዝብ ሱዳን ይሰምዓና እዩ ሓውና አይናና ማለት እዩ ተገደደ ተሰዲድናዮ ሽግር ገጢሙና መጽናዮ ክልተ ግዜ ሰለስተ ግዜ ልዕሊ ዝዕቆበና ህዝብ እዩ በተመሳሳሊ እቲ ንዓና ሰምዕ ዘሎ ህዝቡን ኣሎ ታይ ዝብልት ጉዳይ ከምዚ ጌርና ነውሒ ታይ ዝበሃል ሰጊርና ሮባታት ከይድና ካብ ጋምቤላውን ክልተሰብ ካብ ትግራይውን ተረኺብና ከም ዓይነት ሰብ ከምታ ኣወል ስዒድ ዝብለውን ወልቃይትን ወይኒ ምዕራብ ትግራይ ካብ ወልቃይቱን ወይኒ ካብ ትግራይውን ወይኒ ጌሪ ኣወል ስዒድ ዝእክብ ካብ ኤርትራውን ሓደ ክልተ ከም ጌርካ ማለት ከም ጌርካ ኣይድሕነን تعدب بمسارته إرترا خدلحين زي كقالته مخنيات أبتوش تعبل عسب سلزلواي بل عسب سلزلواي تقدر كتدحين زي كقالته مخنيات كديكتاتور سلزلواي ومالت خوم تماساسالي كلتي أمم قساسي ديكتاتورشيب بغطار سلز جمهوري انتاي مالت يو ديكتاتورشيب زبل سب زي أزاي ترد التسب على يلوكم حكيدو أنت أبرهيك خيدي كوس خلاص لزخونه مالت يو absolute authority زباليو እቶም ዓበይቲ ዝበሃሉ ውሳነታት በይኖም ዝውስንዎም ዲክታተር ማለት ሓደ መግለጽ ባህሪያት ዲክታተርሺፕ እዚ እዩ ዓማጺ ወይ ከዓ ውልቀ መላኺ ስርዓት እንድሕርዳ ኮይኑ ውልቀ ማለት እዩ እቲ ውሳነ ዓብይ ውሳነ ክንድገለ ዝኸውን ንኣብነት ሕጊ ሕገብ ትግራይ ህዝቢ ተኣኪቡ ደውጽሎ ህዝቢ ተኣኪቡ ደውጽሎ የለን ታክስ ግብሪ ማለት እዩ ኣብ ኢትዮጵያ ኣብ ዝተፈላለዩ ቦታታት ህዝቢ ተኣኪቡ ወናብራና ይግባእና ንኽእሊና ኢሉ ብተወከል ተቢሉ ተሳቲፍ ይወጽሎ የለን ኢትዮጵያ ኢንክሉዲንግ ማለት እዩ የለን ዋር ውግ እቶም ዝእከቡ ዘሎ ሓይልታት ናይቲ ህዝቢ ስነ ልቡና አዳሚጾም እቲ ህዝቢ ኣብ ጸገም እዩ ዘሎሞ ኣየድልኒ ኢሎም ዝገድፍ ወዲዩ ወዘተ ዲ ወይስ ስቂሎም ይዋግኦም ዘሎ ስቂሎም ዝዋግኡ ዘሎ ስለዚ ኣብ ሰለስተ ኳስ ነጊረኩም ሓቀይዶ ኣብዚኣቶም ዓበይቲ ውሳነታት እዮም ኣብዞም ውሳነታት እዚኣቶም absolute authority ኣለኒ ኣነ ዝለዓለ ስልጣን ኣለኒ ኢሉ ዝኣምን ዝኾነ ይኹን ኣካል ዲክታተር ይባሃል ሓደ ጠቂሰ ማለት እዩ እዚ ክመሃር ዝኽእል ሰብ እንድሕር ዳልዩ ወይ ከረኸቦ ኖ ኦፖዚሽን ተጻሩሮ ዝበሃል ብፍጹም ተኣምራ ይደል ዲክታተርሺፕ እዚ ተዋና ጠገሙ ማለት እዩ ሓደ ማለት እዩ ዝተፈላለዩ ፖለቲካል ፓርቲታት ተሊኦም ሓሳብ መስኣቶም ዝጓነጽ እንድሕር ኮይኖም ባን ይገብሮም ቶታሊ ክልክሎም ይዓጾም ማለት እዩ ስለዚ ኤርትራ ዓጺዶ ኦፍ ኮርስ ዓጺሎ ትግራይ ከዓጺዶ ተዓጾላ ሕጂ ትጀምራላ ኤርትራ ዓጺ ወዲ እዩ ክሳብ ሕጂ ሓደ ዝበሃል ተቃዋማይ ፍትዓዲ ውሽጢ የለን ዝኾነ ይኹን ኣካል ሕርዳእተ ተዛሪቡ ብፍላይ ከዓ አንጻር ተመርሐ እንተ ተዛሪቡ ይእሰር ወይ ከዓ ሳይለንት ይግበር ወይ ከዓ ጸጥን ክብል ቦቱኡ ንኽሕዝን ይንገሮ ማለት ተዘይ ኮይኑ ከዓ ብዝተፈላለዩ ቶርቸርን ብዝተፈላለዩ ስቃያትን ይተሓዝ ከምዚ ይግበረሉ ዳ ይግበርን ዘሎ ይግበራሉ ስለዚ እዚ ታዩ መበል ካልኣይ ባህሪ ናይ ዓማጽ ስርዓት ወይ ከዓ ናይ ዲክታቶሪ ማለት እዩ እትሳልሳይ ንሓበሬታታት ምቁጽጻር ኮንትሮል ኦፍ ኢንፎርሜሽን ማለት እዩ እዚ ማለት ሚዲያ እንታይ ክሕልፍ ኣለዎ ቲቪ ራድዮ ኢንተርኔት ኣብ ዝሓልፉ ዜናታት ጽቡቃት ጥራሕ ኾነ ኣለዎ ማለት እዩ ብዛዕባ እቲ መንግስቲ ጽቡቃት ዘውጉዕ ሰባት ጥራሕ እዮም ዝዛረቡ እምበር ዝኾነ ሕማቅ ነገር እንድሕር ተዛሪቦም ይኣስሩ ወይ ከዓ ይቋዓጽሩ ማለት እዩ ስለዚ ከምዚ ዝገብር እንድሕር ኮይኑ በቲ ሓደ ወገን እንታይ ማለት እዩ ተመሳሳሊ ዲክታተር እዩ ማለት እዩ እዚኣቶም ሰለስተ ባህሪያት ራብዓይ ባህሪ ከዓ زي تأدنى سلطان ويكا استناوح عمتات سلطان بعلو خم دسولو زوسد مالتي نابنت حدا بريزيدنت خوينو كم بريزيدنت يكونس 4 عام شومنت عام زبحال ابتحج استقمط زي يبولو نزل ألمو سلطان زوسد حجي ديكتاتور يكونني سرعتي الكا تزارب تخليها دحر دقيم انا نسخان وي انا نسخن او اتناتي سرعت زولو كم تزول كان حدا خوينو بحريات ديكتاتور مالت اذناتي كو خمو اي غبرن بل كمزي ايلو you can't dare it ማለት بس ክትደፍር ኣይትኽእልን ክትደፍሪ ኣይትኽእልን ኮምፒውተርኩም ተዛረቡ ሓቀዶ ስለዚ እዚ ዲክታተርሺፕ እዚ ብኸምዚ ዓይነት መንገዲ ኢንድ ዝግበር ኣይኮነን ፈጺሙ እኳ ዳስ ኣብ ውሽጢ ዘሎ ብድሓር ገዲፎም ኸይዶም ኣብ ሱዳን ከይዶም ሕቶኽቶኽ ይብሉ ኣለዉ በዓል ኣወል ስዒድ ማለት እዩ ነዚ ጉዳይ እዚ ከምዘይ ፈልጦ እዮም ኣክሰስ ገበሩ
بازيو تنقوا قبابنا جميرنا ذكرن ستالين نتا مسمر اب مرب زلا زي سغراني منالوات صباح نغو البريتوريا تطحيسو ستالين كيح مسمر حليفو بزبل تقنه نحزب تግራይ ጸገም ከም ጻአሉ ይደለኔ ስለዚህ አትስናሐለይ ህዝብ ያደልሉ ሰላም መስረኸበ በዛ حليفه ስድራይ ክሪኤ ዝበለን ዝክር ستالين ፍጹም ዘኽብሮ ጋዜጠኛን ረዚን ሰበን ጽቡቅ አኽብሮ ማለት ከምዚ ዝኣመሰለ መርህ ምህላው ኣነ ኣይጸልአኹን ብጣዕሚ ጽቡቅ ፎቶ ምክንያቱ ከምዚ ተዘይገብር ነይሩ ወይ ክሳብ ሕጂ ናብ ሓደ ኣቲና መሃለና ነርና ናብ ጸገም ማለት እዩ ወይ ከዓ ኣደዳ ሽግር መኾንና ነርና ከምዚ ዝበሉ ሓላፍነት ዝስምዖም ሰባት ምህላዎም ውን ሓደ ከስቢ እቲ ሓላፍነት ተሰምዖሉ ቦታ ከዓ ብጣዕሚ ይቀኒልና ምክንያቱ ከም ተዘይጌርካስ ንሕና ወይ ክንህሰኢና ወይ ክንጉዳእ ኢና ነርና በአውርኡ ንሱ ዘኽበሮ ውዕል ብሪቶሪያ አጥሒስ ኢሎም ከይሕዝኑ ዝበሎ በአውርኡ ግዜ መጻንሕ ኮይኑ እምበር ዳርጋ ይውዳእ አለት ውዕል ብሪቶሪያ ይፈርሳሎ ማለት እዩ ምክንያቱ ይተሓሰለ ዘሎ ብቐንዱ ወይ ከዓ ብዓንዱ ሶ ኣብዚ ናይ ሎሙዓንቲ ጉዳይ ካብ ንዛረቦም ነገራት ብምልኦም ጥሕሰት ሕጊ መን ትጥሕሶም እንተለው እዮም ትክክል ዘይኮኑ መን ተጥሒሶም እዮም ትክክል ዝኾኑ ዝብል ጥራሕ ዘይኮነስ እቶም ጽቡቕ ዝገበሩ ሰባት ከከም ዘለዎ ጽቡቕ ሚና ነሸክመሎም ጽቡቕ ዘይገበሩ ድማ እንዳ ሃብና ያሚና ንኸይድ ስለዚህ እዚ ከምዚ ምግባሩ ዓብይ ሰብ ይብሎ ናይ ሕግ ሰብ ይብሎ ናይ ፕሪንሲፕል ማን ኦፍ ፕሪንሲፕል ይብሎ እዚ ከዓ ጽቡቕ ነገር እዩ ኣብ ሚድያ ክዛረብ ከለኻ እንታይ ዓይነት ሳዕቤን ከምጽ ይኽእል ኣብ ዝኾነ ቦታ ክዛረብ ከለኻ እንታይ ዓይነት ሽግር ክፈጠር ይኽእል ብፍላይ ኣብ ህዝብ እንድሕር ኮይኑ ሞር ብጣዕሚ ዝመርዘዘ ሓደጋ ስለ ዘለዎ ካብ ወፃ እንድሕር ኮይኑ ግን ድሓን ቅልል ዝበለ ነገር ተኮይኑ ብቐሊሉ ትኸዶ ከምዚ ዓይነት ውሳነ ወሲኑ ይብለና ኣሎ ንሕና ንድእዶ ማለት እዩ ኣነስ ብጣዕሚ ይንእዶ ማለት እዩ ኩላህና ከዓ ንጭብጭብ ኣለና ብጠቕላላ ማለት እዩ ብጣዕሚ ይቐኒልና ምክንያቱ ኣነ ኣብ ከምዚ ነገር ኣይሓምዮን ነይረ ሎም እኮ እዩ አንላይክ ቱዴይ ሎም ኾነ ሓምለ ኾነ እምበር ሳሊን ካብ ቀደም ጀሚሩ ከምዚ ዓይነት ፕሪንሲፕል ዘለዎም ነገራት ኣይሓልፎምን ነይሩ ኣይጥሕስን ነይሩ ይጥንቀውን ነይሩ ማለት እዩ ድሓር ግን ታይዶ ኮይኖም ኣሎ እዮም በዓል ሃይለ ዝብል ጉዳይ ተሓሳሲቦ ይመስለኒ ናብ ከምዚ ጉዳይ ኣትዩ ሓራይ እቲ እስከ ንቐጽሎ እሞ ኣብ ልብና ፌስታና ንጸምብል ክብለኩም ደሊ ትብሎ ዘለኻ ምህዳር ፖለቲካ ኣሎ ኢልና ንሕሰብሞ ሰባት ደስ ዝበሎም ይዛረብሉ ሚድያ ወፂኦም ዝመሰሎም ሓሳቡን ከንጸባርቑ ይኽእሉ እዮም ንምንታይ ኣብ ብርሃነ ክትከውን ከላ ትመርር ዘላ እዩ ሕዝቲ ብዙሕ ኣብ ብርሃነ ኣይኮነትን መሪራ ዘላ ብርሃነ ሚሊተሪ እዩ ናይቲ ሚሊተሪ ሕጊ ይጥሕሰሎ ዕጥቂ ናይቲ ግንባር ሒዘሎ ኣረኪበ እዩ ኢየሱስ ክርስቶስ ካብ ዝተዛረቦም ዘረባታት ሓንቲ ክሳብ ሎሚ እናተመላለሰት ትገርመኒ ወይ ከዓ ትዝከረኒ ወይ ከዓ ኩሉ ግዜስ ዘስተውዕላ ቃልታ እዩ ኣብ ዓይንኻ ጉንድ እንዳሃለወ ኣብ ዓርክኻ ዘሎ መንገፍ ኣብ ናይ መሓዛኻ መንገፍ ወይ ከዓ ኣብ ናይ ብጻይካ መንገፍ ንሽለ መንገፍ ኣይኮንካን ክትርኢ ዘለካ ይብል ነይሩ ኣብዚ ሓለፈ እዋን ንሕጋዊ ኣካል ዝኣክል ኣነ መፀውዒ ወረቐት ፖሊስ መፂዎ ማለት እዩ ንዑ ፖሊስ መፂዎ መፀውዒ ወረቐት ኣይቅበልን ይብል ነይሩ ሰብኣይ እዚ ሓቀይዶ ፎሊጢ ዝህበነሉ ገለገለ ኢሉውን ወፂኡ ማለት እዩ ፍትእስሩን ኣነ ዝኣስረኒ ኣካል የለን ችሪ ባዕልኻ ትፈልጥ ገለገባሪ ሓዳጊ እዩ ሕጂ ብሓፂሩ ሃይለ እዚ ወዲ ኪሮስሲ ወዲ ቢተውሲ ማለት እዩ ብርሃነ ልፍዓተይ ተስፋ ክእሰር ይኹን ክፍታሕ ይኹን ወሃብ ቃልን መግለፅን ኣይኮነን ወሃብ ቃልን ወሃቢ ፍታሕን ወሃቢ ቃል ናይቲ ተኣሲሩ ይዝብል ቃል እውን ኣይኮነን ኣነ ከም ዝርዳእኒ እቲ ንሱ ዝበሎ ሕጂውን ዝእሰርዎ ሰባት ንሳቶም እዮም ኢለኩም ሓቂ ደጊመ ሞር ፕሩፍ እዮም ዝገብሩ ዘለዉ ይረጋግፁ እዮም ዘለዉ ቱ መንእሰይ ዝሓተቱ ሕቶ ትኽክል ኣብ ብርሃነ እንትኾን ተሎ ንምንታይ ፍሉይ ዝገብሮ እዩ ብርሃነ ክልተ ግድፈታት ተዛሪቡ የፍትናቱ ዘረባ ሓደ ዕጥቃለኒ ኢሉ ተወረቐት ዋላ ተቐቢሉ የተኮይኑ ትዕጥቂ የመለስኩዎን ዝብል ዘረባ ኣሎ ትዕጥቂ ዘይመለስኩሉ ምክንያት እንታይ እዩ ዝብል ኣብ ስነዳ የፀኒሐ ይብል ዝስንድ ኣካል ድማ ዝስንድ ኣካል ካብ ሕጊ ካብ ናይ ጸጥታ ሓይሊ ወፃእሲ ካብ ሓይሊ ምክልኻል ትግራይ ማለት እዩ ወፃእ ኮይኑ ዝቕመጥ ኣካል ኣይኮነን ዝብል ክሌም ከኣለዎ ማለት እዩ ወዲ ቢቶ ስለዚ ኣኖን ከም ዝመስለኒ እቲ ኣረጋይ ቢቶ ዛረቦ ዘሎ ሓቅነት ከም ዘሎ ይዝርዳእኒ ማለት እዩ ኣብ ልዕሊ ብርሃነ ክሪኦ ከለኹ ነጊረኩም እውን የትማሊ ኣይመለስኩን ዕጥቂ የመለስኩን ናይ ግሊ ዕጥቂ እውን ኣለኒ ይብል ናይ ውልቂ ዕጥቂ ሽጉርት እናብሓጎብ እዮም ገይሮሞ ሽጉጡን ወዲ ሽጉጡን ማለት እዩ ማለት ንድሕነተይ ስጋእ እንተኮይኑ ዝሓስክዎ ገለገለ ዝበሃል ጉዳያት ኣሎ ካልኣይ ግን ካብ ሰራዊት ተሰናቢቱ ማለት ስንዳ ይሰርሕን ወይ ከዓ ኸዲዑ ወይ ከዓ ወፂኡ ገለ ማለት ከም ዝኾነ
እዩ ዝነገረና ወዲ ቢተው ካብዚ ጉዳይ እዚ ስለዚ ኣብ ወዲ ቢተውን ኣብ ብርሃነ ገብረገርግስ ልፍዓተይ ተስፋ እንታይ እዩ ዘሎ መን ብዝበለጸ ንውሕውሓት ኣገልገላሞ ሞር ተጠቃማይ ኮነ መንከ ብሹም እከለ ስለዝተማጎተ ክእሰር በቅዐ ናብ ዝብል ጉዳይ እዩ በፂሑ እምበር እቲ ጉዳይ እዚ ንክልቲኦም ዝምልክቶም ኣይኮነን ብርሃነን ተኣሲሩ ኣይተኣሰረን ተኣሲሩ እዩ ዝብል መግለፂ ዝህብ ወዲ ቢተው ኣይኮነን ፀጥታ ኣመራርሓ ትግራይ ኣይኮነን ወዲ ቢተው ታያለው እዚ ከምዚ ቲክቶከር ወይ ከዓ ዩቲዩበር ኮይኑ ንንጀርኡ ሽቅጥ ዘሎን ወሃቢ መግለፂ ውድብ ይኻ በተሓደ ወገን ኢንፎርማል ማለት ኢንፎርማል ሕጂ ኣብዚ ሓይለ የለኒ ኣነ ሓይለ ከም ዘለኒ ስከሪእ ይኽእል የዛ ዓይነት ዘረባ እዩ ተዘረባውን ውስጥ ማለት እዩ ይረከበን ስለዚ ይረከበ እኮ ይተሓዘሎ ኣይረከበን ካልኣይ ኣይተሰናበተን ሓስይ ለቢት ተታሓዝ ኣብ ሙሉ ማለት ናይ ወታደራዊ ዲስፕሊን ጻዕት ኮይኑ ሓደ ለተሰናበትካ ክትከውን ኣለካ እሱሩ ማለት እዩ አክቲቭ ሰራዊት ክትከውን ኣለካ ኣነ ባዕሉ ጀነራል ምግበይ ሓምለ 18 ከም ተሰናበትኩ ቢቅባሪ ኣባል ስነዳ ናይ ሰራዊት ክስንድ ዝኽእል ተጋዳላይ ሚኒስትር ናይ ሰራዊት ሒዙ ኣብ ስራሕ ዝዋፈር ተጋዳላይ እንተኮይኑ ዕጥቂ ከመይ ገይራ ንሕተ ሰራዊትና ከመይ ገይሩ ናይ ግንባር ምዕራብ ብረት ከመይ ገይሩ ሒዙ ወል ኣብዚ ጉዳይ እዚ እንታይ እዩ ገጢምዎም መሲልኩም ኣጸብቕ ኣቢል ዕምቕ ኣቢል ክነግረኩም ብርሃነ ልፍዓተይ ተስፋ ሞስት ፕሮባብሊ ተሰናቢቱ ክኸውን ይኽእል እዩ ግን ሓደ ስሕተት ሰሪሑ ብቐዳማይ ናተይ ጌጋ እያ ብጣዕሚ ተጋጌሲ እዛ ጌጋ እዚኣ ድማ ዋጋ ክፊላት ንኽብል ዝሰማዕኽዎ ጉዳይ ኣላ እቲ ወረቐት ውሰዶ እናተባህለ እናሃሎት መሰነይታ ወረቐት ክወስዶ ኣይከኣለን ድሓር ዋላ ሰናቢቶም ሞ ይጽንሑ ንሱ ኤጌንስት ንሳቶም ክኸውን ምስ ጀመረ ግን ወይ ከዓ ፀረ ተሓሳሰባናታቶም ክኸውን ምስ ጀመረ ብሽዑ ጠጠው ኢሉ ክቃወም ምስ ጀመረ እታ ወረቐት ንድሓር ስሒቦማ ሕጂ ንሱ እታ ወረቐት ስለዘየብሎ ኢዱ ዞም ጸሎት የለን ክእሰሪ ዝኽእል ምክንያቱ እታ ወረቐት ተመሊሳ ኣትያ እያ ዋና ምእሰራይ እውን ካብቶም ዝበሎም ኣካላት ሓደ ዋና ምእሰራይ ዝበለውን ኣዛዚ ምዕራብ ናይ ምዕራብ ግንባር እዩ بخالي بهالاسي لفعتي تسفا حجري حق زطحس زلو اندحر دقا آبال سراويت تقراي اندحر دقا نيرو صمدو زقبره سراويت تقراي مالتي مالتن صمدو زمسرطون ناي صمدو سرحة تسرح زلون لو علاون نتقنان متحس جمرن سيفيل يكونن مخنياتو آبال سراويت تقرايو لفعتي تسفا ويك أبرهان قبر قرق السلازي صمدو خقبر حديق زبل زلو بوشتوش تبيلوسي ፀጥታ ትግራይ ወይ ከዓ TDF እዩ ማለት እዩ እዚ ኣኻ ክብልዋ ይደሊ እተሓቅም ማለት እዩ እምበር ሽዑ ክንቀሳቀስ ከሎ ከም ድሌቱ ከምዚ ክሰርሕ ገለ ክወፅእ ገለ እንትብል ተሎ የማነ ፀጋም ክብል ከሎ ከምዚ ወፀ ካፍቲ ናይ ፀጥታ ሓይልታት ዝበሃሉ የሪኤካ እዩ ማለት እዩ ግን ወረቐት ኣይወሰደን ኣይተቐበለን ክንበካ ኢና ሃይ ፀገም የውሉ እንዲ ዝበሃሉ ወይ ከም ድሌትካ እንዳ ክትገብሮ ከም ደቂ ቀሺ ወዲ ቀሺ ሲያ ቤተ መቅደስ ናብ ሓጉ ይመስሎ ድዩ እንዳኩ ይመስሎ ዝበሃል ኣሎ ጎዚ መስሎ ሕጂ ኾም እዩ መስሎ እቲ በትመርህ በትሕጊ ኾኑ ዝኸዱ ተወረቐት ፀገም የውልን ክንበካ ኢና ነስዕበልካ ኢና ግን ጽቡቕ ተወፅለላ ኢኻ ግን ተሰናቢት ከ ኢሉ ወዲ ሓር ንዑ ክቃወም ዝጀመረ ተወረቐት ስሒቡ ተዘይ ኮይኑ ጽምዶ ዝገብር ዝነበረ ኣካል ዋና ፀጥታ ትግራይ እዩ ማለት እዩ ሓይሊ ፀጥታ ትግራይ እዩ ማለት ይገብር ነይሩ ምክንያቱ ብርሃነ ገብረገርግስ ካብኡ ወፃኢ ምስጢር ሕሊፍ ይኽእል ዘይክህብ ይኽእል ክንቀሳቐስን ክኸድን ክመፅን ከሎ ኣታይ እንዳገበረ ይፀንሑ ነይሩ ማለት እዩ ታይሩ ነይሩ شو حقتها وين زي خبره تحسو ترى اكسبوز غير بقليل مالت عندك ركبه ايه اي ركب كون كوير وعلو بلات حيده سلازنوركو بقى عصاي يوم حجابن كوير وعلو او تقال محتن طبعا يحيو غنا ركبه مصيات بالنطلا حزت خليت سلازكون اي ركبن ناي معراب جنبار شقوط حي تغني يحزو رستي كنا نملس لنا رستنا انت خوينو قالوا هايو رستنا انت خوينو افدرايو رستنا انت خوينو بادا تግራዩ رستنا انت خوينو لمالم ايو رستنا انت خوينو قالي رستي كنا نملسنا حج برستينا امنا بمحدرا بهزواوي محدراينا نعم بمنجستنتنا نعم بسرعاتنا نعم بمننتنا نعم ስለዚ ኾነ ህዝቢ ትግራይ ተቃሊሱ ንርስተይ ተቃለሰን ተቃሊሱ ንመሰሉ ተቃሊሱ ሓራይ
برستنا إنا أمنن إلو ترست مستوسدة نمثلنا إنا تقاليسنا إلكا تخد عمو دحرايكا اتوق حمرا مريتنا سلازنا برا معراب تقراي رايا سلازتوسدنا إنا نقالس دلنا إلكا نتهزب تقالسو كلتا بيجورباري بعلو زارو وزولو مالتي سباي كلتا نقرات يجوربرنا له يزارب الله قلنا هلو بعلو بتحدو وقن تايبل معراب تقراي كملس قدالو مغنياتو تقراي كي تقرممتن كي تشرممتن نابت زنبور بوتا أخت ملس اللوه يخيد قصلا بيلو ግን ርስተ ይኮና ንቃለስ ዘለና ንምንታይ ንቃለስ ኣለና ርስተ ዘይብልና እንተ ኮይና ምሕደራ ይብል ምሕደራ ንመንነትና መንነት ትግራዋይ ካበና በዩ መንነት ትግራዋይ ሲ አበይ ዘሎ እዩ ንርስቲላ ዘይ ንቃለስ ተኮይና ብዛዕባ ምዕራብ ትግራይ ሌትን ቀትርን እንታይ ኢልና ነወግዕ ኣለና ማለት እዩ ርስተ ጎልትና እንተ ዘይ ኮይኑ ስታይልና ነወግዕ ኣለና መንነትና ኮይኑ ትግራዋይ መንነት ኮይኑ ኣብ አዲስ አበባ ከዲ ይኽእል እንዲ ኣሎ እንደ ሕጆ ንዑ ዘይትቃለስ رأيوت تتنقل مالتي مودعته خيدو بصورة مريتون تأجمي يقولون ناول كم كلام هيوم تأجمي يقولون شجر يقولون ده تبعله قرميوم مساعك أنا وهو مودعته الحرس وسنة ساعات تذكروه ساعات كم زنورة مالتي تهزو بقى هوي المسوات قبل عليهم قطع مسبلة تمريت سيدنا أيو عبيدنا بقى خمس جيرنا حاجة خنا ملس خنك على سالنا وزت زبح حسابات موسي مالتي توض خنا ختتل محدرة سيستم التحزة تزهلهم نيرزم مريتات زي أتم بمسرتهم جونسي أيل علن كلا كأنتم بريفرز خون مريتات تجري بفلا وصل زلوا بمعرفة تجري بوج زوادو بزلوا مسارة المعاد كتخلوا لهم كلهم معرج يرون بمعرن تكفى فيهم تخيلهم لهم تزخونوا أبد حجي ساعات وصح من ساعتهم تجار تولد إنها لهم منها لهم أي كنا النازل زخون يكون حتى أي مال على النيرم تتسجم كابو تبجيسو كفت حاوز يكون كففل تقمي كففل سلطان كففل هافتي كففل تمرتي محدرة سنة من محدر والنبع المالتي تام مأخل نقصلت توصل وسن زلاجن بقى سؤال كإجنور الناجبر كمالتيو نحن حدث أو كأتم كزاربيلو ولا نايزخون يكون أكلم تخات تشومه طرح تشومه تقبله في تعدي مرح صويلو كاب زخون يكون مالتي طرح التنسخات بلو غيرو تشومتي مرح دحراي مود اتهم ناغورو كم زنق ازفلحو فام مبيلو ممنوش تمساتوا مود اتا دعاء مسبل حجي نرستي كنا نقالس زلنا نغلي كنا نقالس زلنا نقولتي كنا نغلس بل نمحدرا اينا سرعتنا نقالس زلنا اينا سرعتنا مصينا تقالسنا حج مالتي ازوم كلهم زياتهم صباح زيدغمو قالاتهم بمسرتو حجي نحجي زلنا ناي تግራይ ቃልሲ ክልተ ነገሪ ኣብ ግምት ውሽጥ ኣትዩ ዝኸይድ ዘሎ ሓደ ኣብ ዝኾነ ይኹን ከባቢ ንዘሎ ማንነትና ዘጥቃ ሓይሊ ሹምና ዝጻረፍ ይኹን ሹማ ውፅኢና ዓና ዘረበና ይኹን ዝኾነ ይኹን ኣካል ኣይኑ ምሕረና ዝብል ቃልሲ ተቃልሶ ወለዶ ማለት ትመንእሰይ ንምንታይ ብውልቀ ሰብ ተበጊስና ኢና ክንበገስ ዘለና ሓደ ሰብ ክሞተና ይንደል ንሕርድ አንብል ኮይና ጥፋኣት ኢልና ንሓስቦ ንሕር ኮይና ኣብ ዓዲ ይሙት ኣብ በረኻ ይሙት ኣብ ስደት ይሙት ሞት እዩ ስለዚ وحس زغبرو حدنت حبرت حبراو دمصي صابعتي انت حبراس ارقاي صنبع سلازخونه حبراو دمصي كابنا بنيلنا يمانه صقاميلنا مالتي ندامصو دمصي انبخيو بخيات انويو اويات انحجزو حجز انغبرو دمصي يو نتعدي كم تግራይ نتقطل زخيل زبل قالسلو اتخالايكا قدمي 2013 عامه مرت زنبره محدرا تግራይ تمليسو ستاتس كوز بحالله نابت مجمريا بحقي تبين لنا زمصانا زحزنا يوم مريت تحقون سب يموصيهم افتر اول مالتي ناينو على هص يوحنس ناينو على راس الله غزات قلبله غرف دفبيلهم تحق بعلمهم دعوا عبيله موصيهم حدش حقي تقلالا مالتي حدش حقي زي المريت زيناتنا مريت كفتو يلوم بجتون يوم زمولسن يرم نغلغل مريت نتوم دحراي رداتا خينا اتزخل كلنا نورو قلمل مولهم داكو مالتي اساتهم زي غور وفولت اينبرن حجي تفولت نسو ريفرس نخغبر از جنريشن زي عملن للتبغيسو مالتي حجيهم زي مخنياتات زي اتم ايتقربوم تم مخنياتات زي اتم حجي مس فانو صميلنا سلازخونا كوم اين بلنا رستيبلنا لماليمو الوهاني اندحر له خوينو تግራይ افديرا عفار لماليمو الوهان دحر كوينو نمنتا لك تغرفو ملخ حجي منغستاو سلطان ناي حزب منغستاو سلطان ኣብ ትሕቲ ጸላኢ ዝኣተወ ምሕደራና ኣብ ትሕቲ ጸላኢ ዝኣተወ ህዝብና ኣብ ትሕቲ ጸላኢ ዝኣተወ መሬትና ብጠቕላላ ኸ ከም ማሕበረሰባዊ መንነትናን መሰላትናን ዝግህሱ ዝምንጥሉ ዝሕድጉ ዝጸቕጡ ዝደፍኡ
ኣብ ልዕሊና ስለ ዝተፈጸመና እዩ ስለዚ እንድሕር ደኣ መንነትና ዝዕሙፅና ኮይኖም ንዕኦም ንቃለስ እንተለና ኮይና ነቲ አንጻር ንዛረቦ ከይትዛረቡ ኢሎም አፍና ዝሕዙና እንድሕር ደኣ ኮይኖም ሚድያ ክነቅርብ ከለና ኣይቀርብን ኢትናትኩም ሓሳብ እትናትና እዩ ወርቂ እትናታትኩም ግን ጨርቂ ይዙልና እንድሕር ደኣ ኮይኖም ንምንታይ ኣብ ትግራይ ከምዚ ዓይነት ዓመጻት ዝመፁ ዘሎ ተመሳሳሊ ማለት ነቲ ፍትሕሲ ኣብ ልዕሊና ዝመፀ ጀስቲስ ዘይብሉ ወይ ከዓ ፍትሓውነትን ማዕርነትን ሕጋውነት ዘይተላበሰ ተኣላሊ ኣብ ልዕሊና ንዝግበር ዘሎ ንዝፍፀመና መጥቃዕተሲ ብኸምኡ ዲና ሪቨርት ክንገብሮ ንሓስብ ዘለና ዳ ህዝባውነት ይብል ኣብቲ ቃል እኮ ኩሎም እቶም ቃላት ይብሎም እቶም ትክክለኛ ተርምታት ይዛረቦም እንታይ ይብል ህዝቢ ዝቆመ ሕጊ ይብል የለን ህዝቢ ሕጊ ከቕውም እንድሕር ኮይኑ መሪፁ ወኪላቱ እዩ ሕጊ ዘቕውም እቱ ጸጥታ ስርሒት ሓይልታት ጸጥታን ናይ ሕጊ ኣኽበርትን ኢንዲፐንደንት ክሰርሑን ካብ ኢንተርፌረንስ ነፃ ኮይኖም ከገልግሉ እናተገበኦም ናይ ሓደ ፓርቲ ኣገልገልቲ እዮም ኣብ ትግራይ ከምኦም ዘገልግሉ ኣብ ኢትዮጵያ ከምኦም ዘገልግሉ ሓፂር ኣብ ኤርትራ እኳ ከም ዝበሃል ነገር የለን ብሱርቲ ፓርቲ እውን ስለዚ የለ ናይ ሓደ ሰብኣይ ኣገልገልቲ እዮም ሓደ ሰብኣይ ዓብይ ሰብኣይ ንሱ እዩ ዝእዝዞም ማለት እዩ ሕጂ እዚ ከዓ ናይ ሓደ ፓርቲ ኣገልጋሊ እዩ ሕጊ ፍሬሙ ሒዙ ንበይኑ ኮፍ ኢሉ ናይ ባዕሉ እንታይ ዝበሃል መምርሒ ሓልይዎ ነቲ ሕጊ ሕጋውነት ጥራሕ ተላቢሱ ሕጊ ንዝጣሓሰ ሰብ ዝቐፅዕ ወይ ከዓ ዘኽብር ኣይኮነን ዝሽልም እውን ኣይኮነን ዝሸውም እውን ኣይኮነን እንታይ ደኣ ዝገብር የገልግል እቲ ሓይሊ ምክልኻል ገለ ዝበሃል እውን ሓደ ፓርቲ የገልግል ማሕተም ይምንጥል ኣብ ክንዲ ክንድኡ ማለት እዩ መሪሕነት የውርድ ይሸውም ህዝቢ ኣይኮነን ዘውርድ ይሸውም ዘሎ እዚ ኣካይዳ ዲክታተሪ ከምዚ እንዳገበርካ ፍትሒ ንባዕልካ ኣብቲ ዓዲ ቀቲልካያ ካብኡ እንታይ ትእልሽ ፍትሒ ሃቡና ትብል ንመን ካበይ ትመፅእ ፍትሒ ሕጂ ኣብ ሰማይ ድያ ዘላ ኣብ መሬት ካብ ሰማይ ትመፅእ ትኽእል እያ ኣምላኽ እንድዩ ነዞም ከምዚ ዝገብሩ ዘለዉ ብምልኦም ማለት እዩ ውሕጅ ክወስዶም ይኽእል ብሓደ መዓልቲ ኣይፍለጥን ግን ካብ መሬት ክትመፅእ ተኮይና ግን በዚ ኣካይዳ እዚ ፈፂማ ኣይትመፅን ክእመነላ ዘለዎ ጉዳይ ማለት እዚ እዩ ዓይነት ነመጎት እንታይ ዓይነት መካት ከም ዝመፀ እንዳሕወሓት ኣነ ይግራይ ዝኣቶ ነው ትግራይ ኣብ ትግራይ በኣጠቃላሊ ትግራይ ዘን የፖለቲካ ሕሱስ ዘለ ማለት ዓይነ መርፍቅ ጠፍኦ ሎጂክ ዘይብሉ መሰረት ዘይብሉ ሱር ዘይሓዘ ኣንፈት ዘይብሉ ሕሱስ ዘለ ምናልባት ድላይ ይኩን ሎጂክ ይርደኒ ግዛዕ ይርደኒ ኢለ ብምክንያት እየ ንምክንያት እየ ዘምፅኦ ዘለኹ እምበር ስልጣን ከምቱ ወይዘሮ ፈትለ ዝበሎ ሓደ ግዜ መሰራጠይ ይሰጥለጥ መበል እዩ ስለዚ በቃ የትም ፍጩ ስልጣን እናምጪው እንት ኮይኑ ተዋና ሎጂክ ድላይ ይኮን ሎጂክ ግዛዕ አይደለም ተልካ ስልጣን ወብቱ ትሎ ዘለካ ምንም ትንተና የለካ ከምቲ ኢሳያስ አፈወርቂ ብግልጽ ዘለማ ዋት ኢሌክሽን ዘሎ ጅዶ ወርሑም መክርዎ ታይ ዝኾነ ኢሌክሽን ታይ ዝኾነ ዲሞክራሲ ዘሎ ከምዶ ትሉ ብድሕሪኡ ንዝመጽ ኮንሲኩዌንስ ፌስ ክንገብር ነው ዝመጽ ኮንሲኩዌንስ ካ ኢትስ ኦብቪየስ ኩናት እዩ ሶን ኩናት ዝመጽ እንጻ ኩናት ፌስ ገብር የት እንድሕር ኮንካ ባይታንብ ኣነ ክተለካን አም ሹር ከማይ ዘሎ ይኽተልኳን ቀደም ግን ኣነን ከማይ ዘሉን ተኸትሎም ካዮም ንሱውን ኣነን ከማይን ዝበለን ሓደ ኮይኑ ህዝቢ ትግራይ ተኸትሉካ ኣብ መዳታ ኣይተዓወትናን ንፈልጦ ኢና ዘይተዓወትናሉ ምክንያት ናይ መሪሕነት ጉድለት እዩ ናይ መንእሰይ ጉድለት ይሆነ ናይ ህዝቢ ትግራይ ጉድለት ይሆነ ናይ መሪሕነት ጉድለት እዩ ኣብ ትግራይ ተወዲኣ ማለት ሕጂ እታ ዘረባ ዘሎ ንሳ እያ ወይ መሰራጠይ ኢልካ ኣሚንካ እቲ ቅድሚ ድሕሪ 5 ዓመት ገለ ትገብሮ ዳስ ተተኽለሉ ድንኳን ተተኽለሉ ናይ ሳጥን ሴክሬት ባሉት ገለ ዝበሃል ኣሎ ማለት እዩ ንስታት እትሽሙተሉ እትገዝአሉ ንተዓዘብቲ ትኸፍሎ ንመረፃይልካ ትገብሮ ቅስቀሳ ኣብ ናይ ቴሌቪዥን ፕሮግራማት እትገብሮ ቃላት እዚ ብምልኦም እዚኦም ይተርፉ ማለት ወፃእ እንዲዮም በጀት እንዮም ዝዕንው ዘሎ ወይ ዘየለ ወይ ዘይምረፅ እዚኦም ይተርፉ ንሓንሳብን ንሓዋሩን ቀጥቂጡ ዝገዝእ ረጊፀ ዝገዝእ እየገለልካ ትሕዞ ከምቲ ትማል ዝበልኩም ይኸውን ተማለት ተሳዕቤኑ ነገርኩም ደጊሙ ወል ሕጂ ዝውን ማለት ተሳዕቤኑ አንደርግራውንድስ ውሽጥ ሽለኽለኹ ፍልሖታት ይወዝሑ ህዝቢ ካብ ቀጥታ ተሳትፎ ውሽጣዊ ዓማፃ ይኸውን ብውሽጡ ማለት እዩ ፓሲፍሊ ይሳተፍ እዩ ኣብ ምንታይ ይሳተፍን ዝፈልጦ ተኣምር የብሉን ኣብ ደስ ዝበለ ውሽጡ በዓል ዝኸይድ ምጥንቋሊ ዝጅምር መንግስቲ ሽዑ ንኩሉ ምጥርጣር ይጅምር ሱል በቃ ዝኾነ እንተይሉ ሰሮ እንተይሉ ፍታሕዮ እንተ እንዳበለ ተዓዲ መወዳእቱ መቸሰብ ከምዚ ዝበለ ህይወት ክነብር ዝደለ ሰብ ስለዚ የለ ገዲፉ ካይወፅእ ሕጂ ነተዓዲ ንዋጋእ ኣላ ክትብል ከለኻ ነያነይ ተዓዲ ዓዲ ማለት ሰለስተ ባእታታት ኣለዎ ህዝቢ መንግስቲ ብሕጊ ዝተወሰነ ቦርደር ካብዚኦም ሰለስቲኦም ወፃእ ዓዲ የለን ዓዲ ማለት ዘይፍለጥ ኣብስትራክት
abstract entity ኣይኮነን ዓዲ ማለት እንታይ ማለት እዩ ተተባሂሉ ዓዲ ማለት ህዝብ ዘለዎ ብሕጊ ማለት ተኸልሉ ዝተዋሃበ ዶብ ነቲ ህዝብ ንሱ ዘመሓደር መንግስቲ ማለት እዩ ካብዚኦም ሰለስቲኦም ሓዲኦም ተጠፊኦም ዓዲ ዝበሃል መግለፂ ወይ ካስቴት ዝበሃል መግለፂ የለን ኤሌመንትስ እዮም ዲኦም ቤዚክ ኤሌመንትስ ፈንዳሜንታል ተኻሊእ ዘሎ ብትውሽጢ ዘሎ ዲሞክራሲ ገለ ዝበሃል ከዓ ጽቡቃት ክዳውንቲ እዮም ማለት እዩ ነቲ ህዝቢ ሲ ሞር ክነብር ከሎ ማለት እዩ ዓዲ ፈትዩ ፍቅሪ ሃልይዎ ናሽናል እንታይ ዝበሃል ሃልይዎ ማለት እዩ ስምዒት ሃልይዎ ብስምዒት ነቲ ዓዲ ፈትይዋ ፓትሪዮት ኮይኑ ማለት እዩ ይስዋኣላ ገለ ወዘተ ተረባሕነት ይህልዋ ይሰርሓላ የማዕብላ ዝብል እዞም ሰለስተ ኤሌመንታት እዚኣቶም ክህሉ ኣለዎ እዚኦም ክህሉ ተኮይኖም መጀመርያ ክህሉ ተኮይኖም ህዝቢ ይኮነን ቀዲሙ ክህሉ ዘለዎ ኢልና እቲ መሬት እቲ ላንድስኬፕ ክህሉ ኣለዎ ምክንያቱ ንሱ እቲ ፕላትፎርም እዩ ዋላ እቲ መንግስታዊ ይሰርሕ ዋላ እቲ ህዝባዊ ዝነብር ንሱ ሓሪሱ ዝበልዕ ተመሳሳሊ ሳይኮሎጂካል ሜክ አፕ ዘሎ ኣእምሩኡ ተመሳሳሊ ተሓሳስባ ዘለዎ ኣብ ሓደ ከባቢ ንነውሕ እዋን ተኣሳሲሩ ዝነብር ህዝቢ እዩ ሓደ ኔሽን ተባሂሉ ጽዋዕማው ይነብር ካብኡ ብድሕሪ እንታይ ምግባር ይጅመር መሪሕነት የድሊ ስለ ዝኾነ ሕጊ ኣጣይሹ መንግስቲ ዝበሃል ነቲ መንግስቲ ፍቃድ ዝህቦ ይመርሖ እቲ መንግስቲ ሕጂታ ይገብረሉ ማለት እዩ ነቲ ህዝቢ ኣብቲ መሬት ንኸይነብር ይገብሮ እቲ ህዝቢ እንድሕር ኣገዲፍዎ ነቲ ዓዲ ኸይዱ እቲ መንግስቲ እንታይ ይመርሕ መሬት ይመርሕ ዘይኮነ ኢንፋክት ክሳብ ዝሸጦ ሸይጡ ይሃድም ንሱ እንደድሕሬና ማለት ይወፅእ ክወፅኦም ኩሉ እቲ መንእሰይ እንድሕር እንዳገደፎ ኸይዱ እንዳኣሰርካያ እንድሕር ኮይንካ እንዳሰቓኸያ እንድሕር ኮይንካ ሓሳቡ ዘይገልፅ እንተኮይኑ ንሓበሬታ ብደቂቕ ክትሓልፍ ኣለዋ ብዓይኒ መርፍእ እንዳበልካ ትሪኣ እንድሕር ኮይንካ ገዲፎም ካይኸዱ ገዲፍካ ይዝኸድ እመነኒ ማለት እዩ ንኣብነት ኣብ ኤርትራ ዘሎ መንእሰይ 1 ሚልዮን 2 ሚልዮን ዝኾን መንእሰይ ተሰዲዱ ዘሎ ዓብይኡ ንእሽትለዩ ምሁሩ ፈላጡ ጉሉ ዝገደፈሉ ምክንያት እንታይ እዩ ዓዱ ስለ ፀልአ ወይስ ምሰዲኡ ምሰብኡ ክነብር ስለ ዘየደለየ ኣይመስለንን ነዚ ሓሸናብራ ኢሉ ንዝማጎት ዝሕሱ ሰብ እውን ከምኡ ተመሳሳሊ መልሲ እዩ ዘለኒ ሓሸናብራ ኡጋንዳ ኣይኮነን ዘሎ ኣውሮፓ እዩ ዘሎ ዝሓሸናብራ ኬንያ ኣይኮነን ነይሩ ኣብ ዓዲ እዩ ክነብሮ ነይሩ ዝሓሸናብራ ዋላ ናብ ዘይሓሸናብራ ዘለውን ዋላ ኢቭን ንሱዳን ተሰዲዱ ዘሎ ስለዚህ ነዚ ሓሸናብራ ኩሉ የተሰደደን ነዚ ሓሸናብራ ተሰደደ ዋላ እኳ እንተሃለዎ ማለት እዩ እዚ ጉዳይ እዚ ብሙሉ ከም ዘይፈልጡ ኦብቪየስሊ ኦብስኪዩር ገይሮም ማለት ሓቢኦም ወይ ከዓ ከምዚ እንታይ ዝበሃል ማለት እዩ ቀቢሮም ኣብ ውሽጦም ዝንቀሳቐሱ ሓይልታት እቲ ጉዳይ ንሓዋሩ ዝመጽእ ዘሎ እቲ ዝገደደን ኣስጋእን ምዃኑ ሽዑ ብዛዕባ ህዝብኻ ምድማፁን ኣይከኣልን ንመን ከተነግሮ ማለት እዩ ካብ ዘይኮነ ሽዑ ምስ ኮነ ዋይ ዋጋ የብሉን ሕጂ ኢና ከምዚኦም ዝኣመሰሉ ነገራት ክንቋፀሮም ዘለና ህሉ ፖለቲካ ኩነታት ትግራይ መዋፅኦታቱ ዶክተር ሽሻይ ኣማረ ገለ ይብል ኣብዚ ማለት ትግራይ ብሆነ ገለገለ ወዘተ ዝብልኒ ኣብ ናይ ምንታይ ኣኼባ ምዃኑ ኣነ ኣይፈልጥን ኣኼባ ካይዶም ቶም ኣብ ኣዲስ ኣበባ ዘለው መወዳእቶም ከዓ ንትግራይ ክሒዶም ዘለው ሰባትን ተዋጋእቲ ዝነበሩ ሓይልታት መጀመርያ ድሓር ከዓ ምስ ማእከላይ መንግስቲ ኮይኖም ንትግራይ ዝተዋግኡ ሓይልታት ብምልኦም እዚኣቶም ኣኼባ ኣብዚኦም ዘካይዱ ኣብዚ ኣኼባ ካይዶም ከዓ እንታይ ይብሉ ኣለው ስምዕዎ ተወግዖም ማለት እዩ ትግራይ ስልጣን ተቆጻጺሩ ዘሎ ሓይል ዝብል ዓሌታዊ ቤተሰብ ዝብል ጽንዓት ስለ ዘይገበር ኩሉ ርእይቶ ይብለይ ስለዚ ጽንዓዎ ማለት ቤተሰብ ዲ ዓሌታዊ ዲ ዝብል ማለት ኣነ ዝመስለኒ ግን ስልጣን ተቆጻጺሩ ዝብል ዘሎ ሓይሊ እቶም ፖለቲከኛታት ይኹኑ ወላ እቶም ጀነራላት ማለት ተሓታትነት ዝጸልአ ሓይሊ እዩ ኢለ ዝኣምን ብዝፈጸሙ ወንጀላትን ግፍዕታትን ስርቅን ቅጥፈትን ብኩሉ ከይሕተት ተሓታትነት ጸሊኡ ሓኒቑ ዝሓዘ ሓይሊ እዩ እና ብናተይ ካራክተራይዝ ገይሩ ከለኹ ተሓታትነት ዝጸልአ ሓይሊ እዩ እቲ ካልኣይ ምስ ዝተጸጊዑ ዘሎ ከዓ ጽግዕተኛ ሓይሊ እዩ ሕዚ ብዘሎ ኩነታት ሕጂ ከምዚ እዩ ሓይልታት ተሓታትነት ጸልአ ሓይሊ ጽግዕተኛ ሓይሊ ክንደይ ሓይሊ ኮይኖም ክልተ ሓይሊ ዓዱ ክሒዱ ዝወፅእ ሓይሊ ክንደይ 3 ሓይሊ ኣብ ውሽጢ ኮይኑ ንጹምዶ ዘይተቐበለ ሓይሊ 4 ሓይሊ ንጹምዶ ተቐቢሉ ዝንቀሳቐስ ዘሎ ሓይሊ 5 ሓይሊ ኣይተቐበለ ብዛዕባ ጽምዶ ይፈልጥ ሱቕ ኢሉ ዝነብር ሓይሊ 6 ሓይሊ ክንደይ ሓይልታት ኣለዉ ኣብ ትግራይ መዓት እዮም ተመቓቒሎም ደኸ ብጣዕሚ ማለት እዩ 100 ንሰብኣይ እዚ ዝኾነ ዓመት እዩ ነይሩ 11 ክፍሊ 12 ክፍሊ ከለኹ ነብሲ ይምሓሮ ምስ ኣይተ ኣባይ ፀሃየ ኮይኑ ማለት እዩ ኣብ ፕላኔት ሆቴል ኣኪቡና ነይሩ ሽዑ
منأسي بملئنا حاتتنا يحطو حدا نغري نيرو تزنغرنا تاريخ نوحيو كاب قالسي ددبيتي جمر مالتيو بدحريو شعبي ازغبرنا زبللو غلغله زبللو زي بمولو تاريخهم لا مالت قطبيلم كساب 6 ساعات رفاد زخون كاب كل 9 كومتاتن غله زخون فرقا وي 3 غله زخون جميرو ناستات كل 9 ساعات حدا تزاريو دحر ساعتون نيرو دحر قرسي مغلص يهوبنا نيرو حجي حدا منسي ግን حاتيتوم حنت حتو دس يا تبلن شعوذ حاتتهم حتو بطعمي ادس تبلن مالت زي فيتن فيتنا تراخيبنا مسو مزي فيتن فيت مالتيو شعو دوم جنرال ساموراي نسيلناس بروفيسور لكم تصوع لهمنا دحارو عين فلط نيرنا قال اشيلنا مالتيو شعو تفلطوا خمزي ايش مون باي زوي قال تصوعنا نحنا تصوعنا زرو حدا من اسيد حتى تايو ازو كله تاريخ ازو كله فصيمنا ياتولو زلهم اتولو لذي اي فلطون اب ماخله منغست دما ابتم وشت عدي ابت ماخله عد خيركم تقبلنا تسينكم نابزي تموصو سلو زلهم شعو زموصو لخبابي نيرنا عدنا مالتي تموصو لكم ابزي دما تقبلنتو مخنياتو تمنئسي نعحاتكم اي فلطكم قدم نسخم تاريخ سريحنا لكم مصحف غلط صحفكمو سوسن ጋዜጠኛታት صحفو دفاع نيرنا قليلهم بعد نغازور غلط صحفو قال نيرو كابو وصا ግን እቲ ተዛረቦ ዘለኹም ሕጂውና ይፈልጦን ኣይሰነድኩም ሞንውን ነት ማእኸል ዓዲ ዘሎ ህዝብ ድማ ከይድኩም ከምዚ ኢና ጌርና ምጽና ያተነጻነት ይልኩም ኣይነገርኩም ሞን ብዳቦ እንዳተበልዐ ዝመጽ እዩ ዝመስሎ ስለዚ እቲ ሕጂ ዝመጽ ዘሎ ሽግር ማለት እዩ ታኹነታት ምስተፈጠረት አያታትኩም ከይጠርሙት ታኹነታት ትፍጠርና ያፍሉጥ እንዲዩ ንጽበያ ነርና ማለት እዩ ሽዑስ መንዩ እንታይ ጌርካ ይኸብስሩ ዝወጻእ ማለት እንታይ ስለ ዝወደልኩም ይትخሲ እንታይ ስለ ዝወደልኩም ይትሕድገት ብምንታይ ኢና ንፈልጦ ፍት ማእኸል ዓዲ ዝገበሩ ዝሓወስኩም ምትሕዋስ ያትብል ቃል በቃል ማለት እዩ ሕጂ ሽዑታ ይዝብል በቃ ጌጋ ነሩና ጣዕሳ ነሩና ወዘተ ገሊኦም ዝብሉ እዚ ንባዕሉ ሓዊሱ ማለት እዩ دحرك حيدم تجيجاون كحيدمو نسو أبزي مصي خوفيلو انتاي كم ذا بأسوما يفلت المالوتي شعو مقالة نخ مقالة كايقالة كم تي زبها الحرد أخوينا دي سواتها متشات عمنا أزيد أنت إلنا سقيلي حجي غتايبل حتى تنسأل حيلي كنت حتى تدخلوا كلكم كل حيل مالتي نتهزبين أبز حدا قادي أمريح وزغاد حيلو بمولو حتى تنيرو بتصبقوا الحرد أصاريحكم نيركم ونشلمات كتشلهم يقهم نيركم مالتي including الله بعلو فلت أي نسون عبد تجراي بزيك ود حوحات نهز تجراي دستاجر وتجلد مع زينا نفس بقى زي تايبال صمام حدا در في عبد تجراي بجيك ود حوحات نساء قتالنا نساء جواريت حركتنا تمارون مالتي حدا نايم الأختي كبكابي بالنيرو أو أتأخو مالتيو ملأختكو أيضا تأكيبهم نحنا ملأختي إنا لهم ماي زارو نكزي أفر الأخاتي نطرح يوم زولن بر ساتم حالفتكم مخانم كل ساتكم مخانم يكون زارو زحزن تاريخي زي خا حدا صمامي مالتي زي خال أي ندافلت تصمم أكل دما خاص معكم منغست نستغاغرلو غزي مع عزيز بل بزو حساب بمسج لغيو بإيميل ون بناي واتساب تيليجرام ون يلغلناي سلازي اتنزل له اخفلطكم سلازي حسوكو ايو ازي تفليط له اوريدي حوحات قدم حز زي رانايو دقيساتلو خاب زنبرت تلعيلا ايلنا بدنبي كنا مغسلو بنخللو منغدي وسانتاتا تطناخيرو مخدلو وسانه حوحات حزي ابزا سومون زي كل ነገር تتقاليلو اوريدي اسكاب 23 نبزلو ነገራት ክፈሊ እዮም ማለት እዩ 23 ቤት ምኽርና ተሞሊሱ ክንሪኢና ሓራይ እቲ ነገር እቲ ጉዳይ እንታይ እዩ ማእኸላይ መንግስቲ ኣብ ኢትዮጵያ መረፃ ኣካይዱ ክሳብ ዝውድእ ይጽበዮም ንሳቶም እውን እቲ መረፃ ኣካይዱ ክሳብ ዝውድእ ይኹን ዘይክውድእ ይኹን ኣብቲ ማእኸል ኣትዮም ንምሕንፋሽ እቲ መንገዲ ይጽበየሉ ዝሓፀረ ቃል ሕፅረ ቢለ ክነግረኩም ሲኢሉ መንግስትና ይመለስ ገለ ምስተመለሰ توعل زبها النجار تحيصلو أوفيشالي مالتي يشعو نبار منقصة عايشو تماليسو وعل فريسو زبل كاليمات وعل فريسو زبل مقج قاج إمات بالحريقو قي جمر زي أنا مقوار سومن تريفاتنا علل بولي بلنا أنا حدا قزا تايز بالناي جنزبن قل ميسترنا إتيبياسي كرشيس ديفاليوات جير يو بأنت $4 سي زحقوس زينا يلو بوست جيرو نقوس
تاين مبالدي إلى جل أنا مالت موزة حتى سبسي أو أريد أخذ كله بس بتعمد حقوسنا بقى جل يقول بقى زي يردم دي زلوا تكازنا أنا من تايم بوي وقعت خمسة لوس أنا من تايم محازم عايز وقعت زلوا جل حسيبة مالتي حجزيونكم إزول علل ولو كم زي أمثل بسرات يلن نحن فيش دغناتو سومن تريفات النايبل هايل أيكوننيو أنت لكم أنا دحر سومن الله إيه بسلام دحر داغني مالتيو بتعم عزيو زقرم نجر هابن كجبري خدي مالتي دحري بتعم عزيز زقرم بقى نحنا إكسبكت كاب زي جورنا نجر واتس خونه نجر مالتي وي إلى زقمت أنا جراي كورن حجر رجس أني أنا خون كل خير سلازلخو تزقمت زلخو حق أنا مخان عدلو مور زين قعدس ولكم نقعدس ولنا يزبل تبيت مهر من بلاسو ناي كلنا حتى سلازخونه نمنتاينا ناوز كوناتات زي اتينا زبلس እንኳን ዶ ናብ ዳግም ጦርነት እንኳን ዶ ናብ ዳግም ህልቂት ዝተخشع ሕዚ ተፈጢሩ ዘሎስ ንምንታይና አቴና ዝብል ህዝቢ ሓታት ዝኾነ ህዝቢ ወጢሩ ዝሕዝ ህዝቢ እንተ ዘይፈጢርና ሕዝቡ ንሪኦ ኣለና ምክንያቱም ንምንታይና ናው አቴና እንተልና ዝሮ ዝሮና ውሽጥና ይዘእትወና ና ውሽጥና ይዘእትወና ሓላፍነት ዝሃበና ببدرجو حلفنا ذهبنا مرعتي ببدرجو حلفنا ذهبنا سومياتات كلاتنا انت زي حتيتو كل جزء طفات كنبرينا اتن حزز وصا زلوا اداوكو امن دين تناداو زفردا زلوا نداغمه طورنت نداغمه خنات نداغمه لقات اكو ين تناداو زوصا زلوا حزون سلازي او العلمن اسئي حزون زوسن زلوا كين بكو ديكتاتورشيب فلوطيو ግን እተን ዳግም ወዘዋት አውጣ ዘለዋ እዳው እተን ሰበር ዝበሃላ ዘለዋ ዜናታት ታሰበር ሰይራትና ቀድም ሕጅንበር ተባሂላን ይረአ ከምዚ ኢልና መጥቃዕት ፈጺምና ሰበር ከምዚ ኢሉ ገለ ተዛሪቡ ሰበር ነብሶም ሓረም ብዙሓት ሰባት ፍዑ ይዛረቡ ነይሮም ኣነ ሕጅ ዝብል ዘለኹ ታይ መስይልኩም ኩሎም እዚኦም ዞም ሰባት እዚኣቶም ትክክል ኣይኮኑ ዘይኮነስ እታ መንገዲ ሓንቲ እንዲያ ኮይና ተረአዮም ዘለና ዓቶም መማረጽይቱን እንተስ ኣወል ስዒድ ዘማኽሮም ዘሎ ውሽጣውሽጢ ዘላ ትኹን እንተስ ካልእ ሕማቕ መኻራይ መኺርዎም ይኹን ነቲ መንእሰይ ኣይንሰምዕን ንሕና ኢና ንፈልጥ ንሕና ኢና ንውስን እያ ወስኑ ኢሎም ዝገረፍዎም ኣካላት ኣለዉ ከም በዓል መሓሪ ዮሃንስ ገሪፎሞም ዝኸዱ በል ንሕና እውን ንእሽት ለይተርፈና ኣሎ ማለት እዩ ከምኡ ብተመሳሊ ሕጂ ኣነ እንታይ ልብኻ ተዓዘብል ነገር ኣለካ ብሓፂሩ ንዓደይ ዝብል ነገር ጥራሕ ተይኮነስ ንህይወተይ ዝብል ነገር ኣስጋይ እናኾነ ዝኸደሉ ሞመንት ይመጽ ስለ ዘሎ ማለት እዩ ኣብዚ ጉዳያት እዚ መርሕ ርኩትኩት ምባል ለውጥ ዘየምጽ እንድሕርዳ ኮይኑ ተስፋ ዘቁርጽ ነገር እንድሕርዳ ኮይኑ ዋላ ተስፋ ተቆርጽ ቃልስ የተትብሉን ተመቃልስ ተኻጥዑ ይኮነሉ ማለት ዋላ ኹፉ ይኹን ተተሓሳስቡሲ አትሊስት ተቃለሶም ህላውካ ዝፈልጥ ዓይነት ሰብ ክኾን ክእለሉ ናይዚኦም ሕጂ ብስሩን ቃልሲ ታይ ማለት ምዃኑ ዘይምፍላጥ ጥራሕ ዘይኮነስ تقالسوم انتلخاون كم تقالسوم زلخا زي مفلاطون حدا نعخاسي تقالسخا اغنور زغبر غداي مالتي لوط نخمص اندحر اخوينو لوط خمص اندحر اخوينو كل زساتف حساب كونا لو سدو سمعو غدخ بحر خلو كوريا ايناتهم سرح زلو بفلاي نعوم تسحات لهم تلكام كانوري حجي تخكلكم زلهم بينا هنولم منتان توليلوم نافت تخاتو هاي الحجي تخكلالو بقى طبقالو دحرسومن عبي لوط خنرينا يبلنا له بقى لوطنا نصبه مالتي لوطنا سنصبه شعو تخكلكم دابلكا نادفا مسن مفناوي حيش كوم يحيش اسكي بالنتاي بخون سيفوتو يبلكم جوجل غيرو اتي كمان حتى سنتنس كنببا خلي مالتي خيلك انت مالتي ديكتاتورشيب يرجعكم لولا دكير قالس dictatorship أبزتها بلوكم الله is a form of government منقستي بلوكم الله where absolute power is held by a single leader or small elite okay constitutional limits يقولوا free elections يكبر بلوكم نجي أكبر آخر بقى زي اسك جبراي كلني زي اخنبب زي كل حالي فطرال له على انكلودينج اول زي اخنبب يخدني زي اس اتيو free election free regular periodic election
absolute authority ዘይኮነሲ relative authority what is given በትህዝብ ዝተዋሃበካ ነቲ ህዝብ ክትምልሰሉ ከለኻ ተገልግል ከለኻ ስልጣን ንመጠቀሚ ኻ ዘይኮነስ ንኽተገልግለሉ ሓላፍነት ተዋሂቡ ካሎ እግረ መንገድኻ ኢኻ ትጥቀመሉ ደሞዝ ስለ ተኸፈለሉን ስራሕኻ ስለ ዝኾነን ፌመስን ዝናን ካብዚ ኢኻ ትረክብ ንተቃዋማይ ሳይለንስ እናገበርካ ውሽጡ እናቀተልካ እናኣሰርካ ከምዚ ኢሉ ሓደ ቆልዓ ተዛረበኒ ባገለገለና በልካ ግሩፓት ፈጢርካ ንባዕሎም ብምንኻ ዝተፈጥሮ መንገዲ ኣብ መወዳእታ ከዓ ማለት እዩ ሕድ ሓበሬታ ከምፃፀዶ ወዘተዶ ገለ መን ወዓለ ስምዕና እስኪ ገለ መሊቕኩም ደይመልቕኩምን መልሓስካ ቁረፅ ገለ እዚኦም ብምልኦም ማለት እዩ ድሕረ ደጊም ኣብዚ ጀነሬሽን እዚ ዘይሰርሑ ነገራት እዮም እዚ ትውልድ እዚ ከምዚ ዝበለ ስትሪክት ዝኾነ ኮንትሮል ዘይዓግቶ ምዃኑ ክነግረኩም ብጠቕላላ ማለት እዩ እዚ ኩሉ ትግበር ተሎ ማሕበራዊ ሚድያ ኣሎ ዝተፈላለዩ መራኸብቲ ሓፋሻት ኣለዉ ዝተፈላለዩ በቃ ዘሽልኹ ሓበሬታ ዘሽልኹሎም መንገድታት ዝተፈላለዩ ኮይኖም ሎም ማለት ከምቲ ናይ ቀደም ዓፊንካ ወይ ከዓ ዓፂኻ ተዓፅኦ ነገር የለን ስለዚ ክትገብሮ ትኽእል ብውሕሉል ኣግባብ መሓዝን ብጥበብ ምምማይን ይነሩ እዚ እንድሕር ኣበይካ ድማ መንግስቲ ኣይኮንካን نزي أكبر أخي تي ديكتاتورشيب تعرف قن مسيلوس سرعة سلاز خونا إنا إرترا منقستي ديكتاتورشيب بينز بزر لخوان بزباء سيلا أتم دقفتي عريم زحقوصو له نقر كردعني كلي انتايو إساياس كم معرب حلم نإرترا قليلو كم دلا يخوينو خيد زخالة معرب حلم بزي ممصومين بر معرب حلم انتمتهم هزبي إرترا شقروخ فلطولو هزبي إرترا سينو دلو مسلات خفلطولو بيزيك زخونة سبعو مسلات حطوتات كل حلو زخيل كونتات كعبي يخيل دامبر زخل كلاي كلي مغنياتو حجون نكون زقبر زلو فتنة دبلوماسي كريتيكس موتولو انترست نا أمريكا اتي اندحردا باب المندب تحتيو حاجة دقينيا سلزغونة نازل نمكلخال اتي اني كوست فولتينا زي صراحة غير يكون نهزب بدل على يسبعو مسل ديمقراطي زيتات كله يلا نفلتينا جن انجيج نقورو مسؤول نسرح زن ام مسرح كا زي حتى نقرنا حتى إسياس كا زار كبزيا عمراتنا واحد ترامب بسلطان سقع زلو جيزية رح كتكمل عن دلقات عمنبر لونج تيرم زغنا انفستمنت ابي ارتراح قبرون ناي سياسي انترست يكون صبغ كروم اي هالو استبهل سرغاغص حبريتا خاب ساعه 12 ساعات جميرو بزح زبلو سليا شعبيان نام مقلن عدغراتن بني ارم 3 باترول اتيوم الله يبل كما يغير فليطوم ني ارم 3 ندحر باترول تطقيمهم بحاطير جن سللا اتيوم الله زبليو ويلتم سللاتات بستفرالي منغدي اتيوم كونو اليوم يفلط انويس اتي ناي غازيطنيا خالد عبدو زلو زربا بقى قال بقالو ورقي صبغ زربا يزارب مالتي تتنتنا اتخكلي ركبات ندحر اجميروم اتركب انت عينه تركب يخون زغل زبل بهالي بهلا دونالد ترامب ندحر ايدليك اتيلك هطرطر يزلك ملأك موت مالتي شوم كان مصوع الجمر زل حجي مزيغا تفاتغا طرح زي كونه نسون اتركبنا خنملسو لنا تخمزي معقب لعلينا زلو غلغله زبل غداي كم زلو وتمعقب كل على الكات خوينو قليليو زربحو زي ربحو عطوات حيل تبلوم باتي بوسنا وسن غلغله زلو تسلطنوم دو كاغامبيلا مصيم دو غليصوم دلو غرتولم زيم بمولو مسي مغدافي قزيم تغريفكا ناي سلام حيل ناي لمعت حيل ندحر امصيخا ناي كتما هنصت اربانايزيشن ناب توريزم ناب نغدي ناب ورقي ناب استفراليو معبالتات ناب تكنولوجي ناب اي سي تي باركس مناص اندستري باركس مناص نا انرجي ممارصات مالوتي باور بيج باور هاوسس مناص ندحر اجميركا ازوم تولم زلخا زيوم ايتسلطنوم حجي كوت نمسح حوصيو زلو اول سعيدفتو مسح حوصيو زلو زغونو حيلتات سويلم ككدانهم تخيلنهم موصيهم سيلهم عليكم سلام ورحمه الله يجزعيلهم وتزاريهم نشلي غلغليهم قالات بسودانيا غلغليهم نحنا دقنيهم كما يالهم ديناتشو غزا اندمننو انيا نتاغلالن غليلهم تغرش بولعم بقى خسير يا اول سعيد حيب صم دزي طغلالا خسير اللي يموصيو زم حيلتا زياتهم تطرقيمهم كوم اي غورن ابتناي تغري انا سفلطهم زم خمزي ولا حيلتات قدم توقي 2013 عامه مرت فيدرال حيلتات غلز بحال كابينا بكم زم سبا زي فلطم معتي يكبو نيرو بلي عمانات تغرا كيلهم غلغليهم كا وانا تنتنتي افتو غزي مالتي اشابنا شاب خم تغير يفلط وانا تمستير مشروخ تنتنتن خوينا مسمع خل عد غيرهم كفيل حجي زي يحزن
تقول دايزي بتقلال مالتيو كبرات فتوات تخاتلتي شرن رياكتس 1 لازم لو ما عند مدب سلسله تخاتلكم مالتيو بتعم اذا مسجن يقن لكم لكم يزدلي كبرت يابلي ريتاتكم نصحفكم كتكدو يلاوكم صصبو خسمعكم ونكم بتمساسالي يلاو زي كم تبع الحيل اللي بيسولو زلو سنه غزي خون لو ام كن خون لكم نتمنى تشاو لكم good light نحن حضرت حواتي ما نطيب